ሄሎ። እዘን ክልተ ሰንተንስ ንርኣየን። I ate breakfast. I have eaten breakfast. እንታይ ፍልልየን? እንታይ ቴንስ ተባሂሉ ተፅውዓ? ብዙሕ ግዜ ፕረዘንት ፐርፌክት ምስ ፓስት ሲምፕል የጋግየና ኣሎ። እታ ቀዳመይቲ I ate breakfast፣ ካልኣይቲ I have eaten breakfast። ናብ ትግርኛ ክንትርጉሞ እንተኾይና ክልቲኤን ተመሳሳሊ እዩ ዝኸውን። ኣብ እንግሊሽ ግን እዘን ክልተ ቴንስ እንታይ ፍልልየን? ነዚ ኢና ክንርኢ ሎም መዓልቲ። መጀመርያ ግን ሓበሬታ ኣለኒ። ሃብታብ ኣካዳሚ ኣብ ክልቲኡ ጨንፈራቱ ኣብ ካሳንጋን ኣብ ቡንጋን ክልተ ሓደስቲ ኮርስ ጀሚሩ ኣሎ። እዚኦም ከዓ ኣካውንቲንግ ኤንድ ነርሲንግ። እዚ ክልተ ኮርስ እዚ ተወሳኺ ሙሉእ ናይ ቋንቋ እንግሊዝ ብነፃ፣ ከምኡ እውን ቤዚክ ናይ ኮምፒውተር ስኪልስ ብነፃ ኣሰኒዎ ዝቐርብ እዩ። ኩልኹም እዚ ዘገድሰኩም በዚ ስክሪን ገድፈልኩም ቴሌፎን ደዊልኩም ትሕብሩ ትኹም ወይ ክትምዝገቡ ትኽእሉ ኢኹም። ሕጂ ናብ ትምህርትና። I ate breakfast. I have eaten breakfast. ናብ ትግርኛ ተርጉማ ተባሂልካ ቁርሲ በሊዐ። ሓደ ዓይነት ትርጉም ክመጽእ ይኽእል እዩ። ምኽንያቱ ኣብ ቋንቋ እንግሊዝ ፕረዘንት ፐርፌክት ዝበሃል ሓደ ፍልይ ዝበለ ንሕሉፍ ምስ ህልው ኣተሓሒዙ ዝገልጽ ቴንስ ኣለና፣ ኣብ ካልእ ቋንቋ ዘየለ። ስለዚ ነዚ ኢና ክንርኢ። I ate breakfast፣ እታ ኢት ትብል ቃል፣ እታ ቨርብ፣ ሲምፕሊ ናብ ቨርብ ቱ ተቐይራ ኣላ፣ ናብ ፓስት ቴንስ። ስለዚ ሲምፕል ፓስት እያ። እዛ ካልኣይቲ ከዓ ሃቭ ፕላስ ቨርብ ስሪ፣ I have eaten፣ ፕረዘንት ፐርፌክት እያ። ፍልልየን እንታይ እዩ? ብሓጺሩ ፍልልየን ገሊጽና፣ ድሕሪኡ ናብቲ ዝርዝር ናይተን ክልተ ቴንስ ክንኣቱ ኢና። I ate breakfast ፓስት እዩ፣ ሕሉፍ እዩ። ቅድሚ ክንደይ ሓሊፉ፣ መዓስ ሓሊፉ ብዘየገድስ። I have eaten breakfast ግን ዝተፋየ ካልእ ፋንክሽን ኣለዎ። እቲ ፍጻመ ሕሉፍ ኮይኑ ግን እቲ መንፈስ ናይቲ መልእኽቲ ወይ እቲ ክትብሎ ዘለኻ ምስ ሕጂ፣ ምስ ፕረዘንት ተኣሰረ እዩ። ወይ ከዓ ናትካ ኤክስፒሪየንስ ዝገልጽ እዩ። ስለዚ ነዚ ብዝርዝር ክንርኢ ኢና። ብፓስት ሲምፕል ንጀምር። ፓስት ሲምፕል ፊኒሽድ ታይም ኢልና ክንገልጾ ንኽእል። ውዱእ ዝኾነ ፍጻመ፣ ሓደ ፍጻመ ኣብ ሕሉፍ ተፈጺሙ ኣሎ። መዓስ ምዃኑ እውን እቲ ቴንስ ኣይነገረናን እዩ። ናብታ ቀዳመይቲ ሰንተንስ ተመጺእና፣ I ate breakfast። ቅድሚ ሰዓት ድዩ በልዮ፣ ቅድሚ ፍርቂ ሰዓት፣ ቅድሚ 3 ሰዓት ብዘየገድስ፣ ዋላ ምሸት ክዕል ከሎ ብዛዕባ ብሬክፋስት ይዕል ተልዩ እውን ክኸውን ይኽእል እዩ። ሕሉፍ ምዃኑ ንፈልጥ፣ መዓስ ሓሊፉ ኣይገድስን፣ ምስ ፕረዘንት ከዓ ኣይተኣሰረን። ፕረዘንት ፐርፌክት ግን ዋላ እቲ ፍጻመ ኣብ ሕሉፍ ይኹን ብገለ መገዲ ምስ ፕረዘንት ተኣሰረ እዩ። ስለዚ እዚአን ኣብነታት እዚአን ንርአ። ናይ ፓስት ሲምፕል ሓሙሽተ ኣብነት ክንርኢ ኢና። I visited my friend yesterday. I visited my friend yesterday. She helped her mother. They cooked pasta for dinner. He drove to Kampala. The pilot flew to Nairobi. እዘን ሓሙሽተ ሰንተንስ በብሓደ ረኣይወን። መጀመርያ ነቲ ቨርብ ነላሊ። Visited, helped, cooked, drove, flew። ሓሙሽተን ቨርብ ቱ እየን። ቨርብ፣ ቨርብ ዋን፣ ቨርብ ቱ፣ ቨርብ ስሪ ዝብል መልክዕ ከም ዘለና ንፈልጥ ኢና። ፕለይ፣ ፕለይድ፣ ፕለይድ። ድራይቭ ተኾይኑ ድራይቭ፣ ድሮቭ፣ ድሪቭን። ኣብ ገሊኡ ቨርብ ቱን ቨርብ ስሪን ሓደ ይኸውን፣ ኣብ ገሊኡ ከዓ ቨርብ ቱን ቨርብ ስሪን በበይኑ ይኸውን። ኣብታ ቀዳመይቲ ፕለይ፣ ፕለይድ፣ ፕለይድ፣ ቨርብ ቱን ቨርብ ስሪን ሓደ ዓይነት እዩ። ኣብታ ካልኣይቲ ድራይቭ፣ ድሮቭ፣ ድሪቭን። ስለዚ ምስ ፐርፌክት ቴንስ ንጥቀመላ እታ ሳልሰይቲ እያ፣ እታ ድሪቭን ትብል። ሃቭ ፕላስ ቨርብ ስሪ ጌርና ንጥቀመላ ማለት እዩ። ኣብዚኣ ፓስት ሲምፕል ክንርኢ ከለና ግን እንታይ ጥቕምታት ኣለዎ? ሕጂ ጥቕሙ ቅድሚ ምግላጽና እንታይ ዓይነት ታይም ኣድቨርቢያስ ንጥቀም ተሪእና ክሕብረና ክእል እዩ። ምስ ፓስት ሲምፕል ንጥቀመሎም እዋን ወይ ግዜ ዝገልጹ ታይም ኣድቨርቢያስ ዝበሃሉ ሓደ የስተርደይ፣ ካልኣይ ላስት ኢሉ ዝጅምር ኩሉ፣ ላስት ናይት ትማሊ ለይቲ፣ ላስት ማንደይ ዝሓለፈ ሰንበት፣ ላስት ዊክ ዝሓለፈ ሰሙን፣ ላስት ማንዝ ዝሓለፈ ወርሒ፣ ላስት ኢልና ንገልጸን ኩለን ምስ ፓስት ሲምፕል ንጥቀመለን። ካልእ ዓመታት ክንጠቅስ ከለና in 2020፣ in 1990፣ in 1995 እንዳበልና ኢን ዝብል ፕሪፖዚሽን ተጠቒምና ዓመታት፣ ሕሉፍ ዓመታት ክንጠቅስ ከለና እቲ ፍጻመ ዝተፈጸመሉ ሕሉፍ ዓመታት ወይ እዋናት ክንጠቅስ ከለና ከዓ ሲምፕል ፓስት ምዃኑ ይንጽረና። ምኽንያቱ ሲምፕል ፓስት እቲ ፍጻመ ሕሉፍ ምዃኑ ነግረና፣ መዓስ ግን ኣይነግረናን እዩ። መዓስ ስለ ዘይነግረና ኢና ከዓ ታይም ኣድቨርቢያስ ዘድልየና። ታይም ኣድቨርቢያስ ጌርና እቲ ሓሊፉ ንብሎ ዘለና ፍጻመ መዓስ ከም ዝሓለፈ ንገልጽ ወይ ነብርህ ማለት እዩ። ካልእ ሕሉፍ ፍጻመ ዝገልጽ ኤጎ ኢልና ንገልጾ እዩ። ሕጂ ኤጎ ምስ ላስት ተወዳዲርናየን ስትራክቸራል ዲፍረንስ ኣለወን፣ ትርጉመን ሓደ እዩ። ላስት ኣብ ቅድሚት ትመጽእ፣ ላስት ዊክ። ኦኬ? ኤጎ ክንጥቀም ከለና ግን ኤ ዊክ ኤጎ፣ ኤጎ ብለይ ትመጽእ ግን ቅድሚ ሓደ ሰሙን ማለት እዩ። ስለዚ ኩሉ ተመሳሳሊ ትርጉም ኣለዎ። እዚ ሓረጋት እዚ የስተርደይ፣ ላስት ዊክ፣ ኢን 1990፣ 10 years ago፣ 5 years ago ዝብል ንሕሉፍ ዝጠቅስ ስፐሲፊክ ታይም ናይ ፍጻመ ዝጠቅስ ሓረጋት ክህልወና ከሎ እቲ ቴንስ ፓስት ሲምፕል ምዃኑ ንፈልጥ ማለት እዩ። ካልእ ኣብነት ክንርኢ ኢና። I watched a movie last night። ሕጂ እታ ላስት ናይት ገዲፍና I watched a movie ተልና ፊልም ርኤ። ፊልም ርኤ። እታ ፊልም መዓስ ርእይዋ? ትማሊ ክኸውን ይኽእል፣ ቅድሚ ሰሙን ክኸውን ይኽእል፣ ዋላ ቅድሚ 10 ዓመት ብዛዕባ ዘጋጠመ ከዕልል ጸኒሑ ንዕኡ ክጠቅስ እውን ክኸውን ይኽእል እዩ። ምክንያቱ ሲምፕል ፓስት መዓስ ሓሊፉ ኣይነገረናን እዩ። ስፐሲፊክ ታይም እዩ። እቲ ስፐሲፊክ ታይም መዓስ ምዃኑ ግን ብታይም ኣድቨርቢያል ጥራሕ እዩ ዝግለጽ። ስለዚ I watched a movie last night። ላስት ናይት ኢሉ ገሊጹ ኣሎ እቲ ፍጻመ መዓስ ምዃኑ። ካልኣይቲ she went to school yesterday። She went to school yesterday። ትማሊ ናብ ትምህርቲ ከይዳ። የስተርደይ ዘድልየና ዘሎ እቲ ዌንት ቱ ስኩል ዝብል ቴንስ፣ እቲ ፓስት ሲምፕል ዝበሃል ቴንስ ባዕሉ ሕሉፍ ምዃኑ እምበር መዓስ ከም ዝሓለፈ ስለ ዘይሕብረና እዩ። ሳልሰይቲ we lived in Kenya። We lived in Kenya። መዓስ ኣይነገርኒ፣ ግን ሕሉፍ ምዃኑ ንፈልጥ ኢና። ብሕጂ ይኮነን ወይ ሕጂ ይኮነን ወይ ሕጂ ኣብኡ ከም ዘለውን ንፈልጥ፣ ምክንያቱ ሕሉፍ ስለ ዝኾነ። ኣብ ገለ እዋን ያው ዝነብሩ ነይሮም እምበር ሕጂ የለውን ኣብኡ። ስለዚ እቲ እዋን ክጥቀስ ኣለዎ። We lived in Kenya in 2022። We lived in Kenya in 1998። In 1998 እምበር ኣበየናይ ዓመት ወይ ካበየናይ ዓመት ስጋዕ ኣየናይ ዓመት ኣብ ኬንያ ንነብር ከም ዝነበርና ብታይም ኣድቨርቢያል ወይ እዋን ብዝጠቅስ ሓረጋት ነብርሆ ማለት እዩ። He left 2 hours ago። እዚ ናይ ኣዋርሕ፣ ናይ መዓልታት፣ ናይ ዓመታት ጥራሕ ኣይኮነን። ዋላ ሰዓታት ዋላ ደቂቕ ክኸውን ይኽእል እዩ። He left 2 hours ago። ሓደ ሰብ ኣብ ሓደ ገዛ ኣቲና የለን ድዩ ተልና he left 2 hours ago። ቅድሚ 2 ሰዓት ወፂኡ ካብዚ። ቅድሚ 2 ሰዓት ኣብ ሓንቲ ውስንቲ እዋን ማለት እዩ። ሰዓት 4 ተልዩ ሕጂ ሰዓት 2 ከም ዝወፀ ነግሩና ኣለዉ። ኣብ ሓደ ውሱን እዋን ዝሓለፈ ምስ ፕረዘንት ኮኔክሽን ዘይብሉ። እዚ እዩ እቲ ፓስት ሲምፕል ዝበሃል። The time is clear and finished። ውዱእ ፍጹም ኣብ ሓደ እዋን ተፈጸመ እዩ። ሕጂ ፕረዘንት ፐርፌክት ንርአ። ድሒርና ክልቲኡ ከነወዳድር መታን። ፕረዘንት ፐርፌክት ክልተ ዓበይቲ ትርጉማት ኣለዎ። ታይም ኤክስፒሪየንስ ወይ ከዓ ላይፍ ኤክስፒሪየንስ። ኣብ ህይወትና ኤክስፒሪየንስ ዝገበርናዮ ንፈልጦ ነገር ምዃኑ ሓደ ነገር ክንገልጽ ንጥቀመሉ። There is no time, specific time ኣየድልየናን እዩ። ኦኬ? ንኣብነት let's go, I'll take you to Massawa። ንዓና ማሳዋ ክወስደካ፣ ማሳዋ ከዛውረካ፣ ማሳዋ ከርእየካ ትብል ሓደ ሰብ ንኣቐዲሙ ርእይዋ ዝፈልጥ እንተኾይኑ I have seen Massawa። I have visited Massawa። ማሳዋ በፂሐ እፈልጣ እየ። ተመክሮ ከም ዘለዎ ከም ዝፈልጣ ጥራሕ ቅድሚ ዓመት ይኩን ቅድሚ 10 ዓመት ብዘየገድስ ኣብ ዝሓለፈ ህይወቱ ስጋዕ ሕጂ ኣብ ዘሎ እዋን ርእይዋ ከም ዝፈልጥ። እዚ እዩ እቲ ኤክስፒሪየንስ ንብሎ፣ ላይፍ ኤክስፒሪየንስ። ስለዚ ፈቲናዮ ንፈልጥ ንፈልጦ ነገር ምዃንና ንሕብር ኣለና ማለት እዩ ብፕረዘንት ፐርፌክት። ወይ እውን ካልኣይቲ ኣብነት ንምሃብ I ate breakfast፣ I have eaten breakfast ኢልና ነርና። ሕጂ እታ ፕረዘንት ፐርፌክት ንወስዳ ኢና ኣብዚኣ። I have eaten breakfast መዓስ ንጥቀመላ? ናብ ሓደ ሰብ ኬድና ኣብ መኣዲ ጸኒሕና ወይ ቁርሲ እንዳበልዐ ጸኒሕና እሞ ንቐደም በል ተኢልና፣ ብእንግሊሽ help yourself፣ ንቐደም በል ተኢልና እሞ ኦልሬዲ ቆሪስና ኮይና I have eaten breakfast፣ ድሮ በሊዐ፣ ሕጂ ክበልዕ ኣይክእልን፣ ሕጂ ኣየድልየኒ እዩ። ሕጂ very much related to present፣ ምስቲ ፕረዘንት ኣሲሩ ኣሎ። በሊዑ ናይ በልዐን ኣይኮነን ተሓቲቱ፣ ንዓ ንቐደም በል እዩ ተባሂሉ። ግን በሊዐ እምባሉ ስለዚ ሕጂ ኣይበልዕን እየ፣ ስቲል ዝበላዕኮ ምሳይ ኣሎ ንምባል። ሕጂ እቲ ፍጻመ ቅድሚ ሰዓት ቆሪሱ ክኸውን ይኽእል፣ ቅድሚ 2 ሰዓት ቆሪሱ ክኸውን፣ ዋላ ቅድሚ 3 ሰዓት ክኸውን ዝቆረሰሉ። ሰዓት 11 ንቐደም በል ይብሎ ኣለኹ ኣነ። እሱ ግን ቅድሚ 3 ሰዓት፣ ሰዓት 9 ወይ ሰዓት 8 ቆሪሱ እዩ። ክንደይ ምግባሩ ኣይኮነን። ስጋዕ ሕጂ ግን ጸጊቡ ምህላው፣ ሕጂ ክቆርስ ከም ዘይደሊ። ምስቲ ሕጂ ንዓ ንቐደም በል ዝበሃል ዘሎ ኣተኣሳሲሩ ክዛረብ ከሎ፣ ኣክንዲ I ate breakfast, I have eaten breakfast። ቁርሲ በሊዐ፣ ሕጂ ኣየድልየኒ ናብ ዝብል ከይዱ ኣሎ ማለት እዩ። ስለዚ እተን ጥቕምታት ቀዳማይ ላይፍ ኤክስፒሪየንስ፣ እታ ናይ ባጽዕ ኢልና ጠቐስናያ። ንዓ ናይ ባጽዕ ሓሪእካ ዘልካዮ፣ I have seen ማሳዋ፣ ርእየ ፈልጦ እየ፣ ተመክሮ ኣለኒ ማለት እዩ። መዓስ ምዃኑ ብዘየገድስ ግን ከም ዝፈልጦ እሞ ሕጂ ከም ዘየድልዮ ምኻድ። እታ ናይ ምግቢ ዝበልናዮ እውን similarly። Actions with no exact time። እዚ ሕጂ ላይፍ ኤክስፒሪየንስ ኮና actions with no exact time ኢልና ክንገልጾ ንኽእል። ኣብ ሕሉፍ ተፈጺሙ ግን መዓስ ምዃኑ ኣየገድስን እዩ። ኦኬ፣ ኣገዳሲ ኣይኮነን። ካልእ actions connected to now, connected to present። እዚኣ ኸዓ እታ ናይ መግቢ ዝገለጽናያ። ኦኬ፣ ንቐደም በል ሽሃ እንታይ ኢሉ? I have eaten፣ በሊዐ፣ which means ካብ በሊዐ ካብ ምብልዑ ንላዕሊ ሕጂ ጸጊቡ ምህላውን ሕጂ ክበልዕ ከም ዘይደልን እያ ትሕብር። ስለዚ ምስ ፕረዘንት ዝተኣሰረ እዩ። እቲ ፍጻመ ሕሉፍ ኮይኑ ግን ምስቲ ህልው ትዛረቦ ዘለኻ ኣርእስቲ ዝተኣሰር ተኮይኑ ከዓ ፕረዘንት ፐርፌክት ተባሂሉ ይፍለጥ። ሕጂ ስትራክቸራል ንርኣዮ። ናይ ስትራክቸራል ዲፍረንስ። ቨርብ 1፣ ቨርብ 2፣ ቨርብ 3 ኢና ነርና። ሲምፕል ፓስት ቨርብ 2 እዩ ዝጥቀም። Play, played, played። እታ ካልኣይቲ። ሕጂ ኣብ ገሊኡ ሓደ ዓይነት እዩ፣ ኣብቲ ሬጉላር played, played። ኣብቲ ኢሬጉላር ግን በበይኑ እዩ። ካልእ ኣብነት ሂብና ነርና። Drive, drove, driven. Drive verb 1 እያ። Drove verb 2 እያ። Driven verb 3 እያ። ኣብ perfect tense ተሳሲት ኢና ንጥቀም። I have drove ኣይበሃልኒ፣ I have drive ኣይበሃልኒ። I have driven። ስለዚ structurally ድሕሪ subject have plus verb 3። Drove ዘይኮነ driven። Ate ዘይኮነ eaten። I have eaten። We don't say I have ate። ምስ have ኩሉ ግዜ verb 3 ንጥቀም። በዚ structure እዚ ከዓ present perfect ንገልጽ ማለት እዩ። ኣቐዲምና ምስ past simple ሓረጋት ርኢና ነርና። Yesterday, last week, last year ዝብል ሕሉፍ ምዃኑ ዝገልጽ። ምስዚ ኸ እንታይ ዓይነት time adverb ንጥቀም ወይ ከዓ ንእዋን ዝገልጽ ቃላት ኣብዚ እንታይ ንጥቀም? ኣብዚ ኸ ever, never, already, yet, just። ኩለን እዚአን ነቲ ሕሉፍ ፍጻሜ ምስ ህልው ዘተሓዛ እየን። I have never seen a famous singer. I have never seen an internationally famous singer. ርኤ ኣይፈልጥን። ኣብ ዝኾነ እዋን ናይ ህይወተይ ስጋዕ ሕጂ ማለት እዩ። እቲ experience ዝበልናዮ። I have already finished my work. ድሮ ወዲኤ፣ ቅድሚ ሰዓት ድዩ፣ ቅድሚ ሰዓት ድዩ፣ ወይ ዓበይቲ ፕሮጀክት ኮይኑ ቅድሚ ዓመት ተወዲኦም። ተራ እቲ ኣርእስቲ ተላዒሉ፣ I have already finished. ድሮ ወዲኤ፣ have finished. Present perfect። ካልእ yet፣ I haven't finished yet. ስጋዕ ሕጂ ይወዳእኩን ኣለኹ። ስለዚ ኩለን ምስ ሕጂ ተኣሰር ኣለዋ፣ ምስ present። I haven't finished yet። ወይ እውን ኣብዚ ቀረባ ምዃኑ ከነጋንን፣ ኣክንዲ I have eaten my lunch, I have just eaten. ሕጂ እየ በሊዐ ንከለና። I have just eaten. ኢደይ ከማን ኣይተሓፀብኩን። ገለ ኢልና ክንገልፆ ከለና ኣዝዩ ቀረባ እዋን፣ ሕጂ ከም ዝበላና፣ ነዊሕ ከም ደይገበረ ኣብ ምግላፅ ከዓ ምስ present perfect just ንጥቀም። ስለዚ have you ever gone to Massawa? I have never seen a famous person. I have already eaten my lunch. I haven't seen him yet. ኩለን እዚአን ever, never, already, yet, and just very closely ምስ present perfect ንጥቀመለን time adverbials እየን ወይ እዋን ዝገልፃ ሓረጋት እየን። ስለዚ ፍልልየን ኣዝዩ ንጹር እዩ ማለት እዩ። Present perfect ኣብ ሕሉፍ ዝተፈጸመ ኮይኑ ግን ምስ ሕጂ ዝተሓሓዝ ወይ ከዓ ኣብ ሕሉፍ ዝተፈጸመ ኮይኑ መዓስ ምዃኑ ዘየገድሰና። Okay? እታ ንባፅዕ ከዛውረካ፣ ባፅዕ ከርእየካ ምስ በልካ ይሓሰብ፣ I have seen it፣ ርእዮ እየ። መዓስ ርእዮ ብዘየገድስ ግን ተመክሮ ኣለኒ፣ ኣየድልን እዩ ሕጂ ማለት እዩ። ምስቲ ናይ ሕጂ ይተኣስር ኣሎ። Simple past ግን ብዝኾነ መገዲ ምስ present ኣይተኣሰርን እዩ። Simple past፣ simple past እዩ። ሕሉፍ ምዃኑ ነግረና፣ መዓስ ከም ዝኾነ ከማን ኣይነግረናን እዩ። That's why time adverbials ከም በዓል yesterday፣ 5 years ago ዝብል ዘድልየና ማለት እዩ። ስለዚ መሰረታዊ ፍልይ ናይዘን ክልተ sentence እዚአን ወይ ናይዘን ክልተ tenses ናይ past simple ን ናይ present perfect ን እዚ ይመስል። ካልእ ተመሳሳሊ ናይ tense ኣርእስቲ ዝመጽእ። Have a nice time.